ዝኸበርካ ኣብ ውሽጥን ወፃእን እትነብር ህዝቢ ትግራይ ዝኸበርኩም ብሰንኪ ጀኖሳይዳዊ ኩናት ካብ ናብራኹምን መረበትኩምን ተፈናቒልኩምን ተሰዲድኩምን ኣብ መስርሕ ሰላም ስምምዕ ፕሪቶርያ ተስፋ ጌርኩም ናብ መረበትኩም ክትምለሱን ዝተበተነ ስድራኹም ክትእክቡን እናተፀበኹም ክሳብ ሕዚ ፍትሒ ሲኢንኩም ኣብ ውሽጥን ወፃእን ኣብ መዕቆቢ ጣብያታት ኣብ ከቢድ ሓሳረ መከራ እትሳቀዩ ዘለኹም ወገናትና ዝኸበርኩም ኣብ ትሕቲ ወረርቲ ሓይልታት ወዲቕኩም መረበትኩምን ንብረትኩምን ተመንጢልኩም በብመዓልቱ ናብራ ባርነት ክትሕልፉ ተፈሪድኩም እትሳቀዩ ዘለኹም ወገናትና ዝኸበርኩም ዋልታን ማእገርን ትግራይ ዝኾንኩም ኣመራርሓን ኣባላትን ሓይልታት ፀጥታ ትግራይ ዝኸበርኩም ኣብዚ ህዝባዊ ሰልፊ እትሳተፉ ዘለኹም ኣመራርሓ ጊዜያዊ ምምሕዳር ትግራይ መራሕቲ ሃይማኖት ዓበይቲ ዓዲ ኣመራርሓን ኣባላትን ውድባት ፖለቲካን ሲቪል ማሕበራትን መናእሰይን ደቂ ኣንስትዮን ዝኸበርክንን ዝኸበርኩምን ኣቐዲመ ይኣክል ሓምሻይ ክረምቲ ኣብ ኬንዳ ብዝብል መሪሕ ሓሳብ ብተበግሶን ምትሕብባርን ፅላል ሲቪል ማሕበረሰብ ምዕራብ ትግራይ ሎሚ ኣብ ጀኔቭ ስዊዘርላንድ ከምኡውን ኣብዚ ኣብ ከተማ መቐለ ይሳለጥ ኣብ ዘሎ ህዝባዊ ሰልፊ ምሳኹም ተረኺበ ቅዋም ጊዜያዊ ምምሕዳር ትግራይ ንክገልፅን መልእኽቲ ክሕልፍን ዕድል ስለ ዝረኸብኩ ካብ ልቢ የመስግን ልዕሊ 2 ዓመታት ብኩናት ተሰኒዩ ኣብ ልዕሊ ህዝቢ ትግራይ ዝተፈፀመ ጀኖሳይድ ንምዕጋትን ህልውናን ድሕንነትን ህዝብና ብሰላማዊ ፖለቲካዊ ቃልሲ ንምርግጋፅን ዕድል ክህብ ተስፋ ዝተገበረሉ ብሳላ ክቡር መስዋዕቲ ጀጋንና ዝተኸተመ ስምምዕ ፕሪቶርያ ካብ ዝፍረም ዛጊድ 3 ዓመት ክመልኦ 4 ዋርሕ ጥራሕ ይተርፎ እቲ ስምምዕ ዘቐመጦም መሰረታዊ ዕላማታትን መትከላትን እንትንሪኦም ምኽባር ሕጋውን ሕገ መንግስታውን መትከላት ምኽባር መሰረታዊ ሰብኣዊ መሰላት ፖለቲካዊ ኣፈላላያት ብጎነፅ ካብ ምእላይ ምቁጣብ ውሕስ ድሕንነት ብርግጋፅ ተፃውኦታት ብዛላቕነት ምፍታሕ ንዝተፈፀሙ ገበናት ፍትሕን ተሓታትነትን ምርግጋፅ ብሕጋውን ማሕበራውን ኢኮኖሚያውን ሕውየት ምርግጋፅ መንቀሊ ፖለቲካዊ ፍልልያት ብልዝብ ምፍታሕ ወዘተ ዝብሉ እኳ እንተኾኑ እቲ ስምምዕ ተኽሲ ደው ካብ ምባልን ብኽፋል ሓራ ኣብ ዝወፅእ ከባብታት ትግራይ ውሱን ማሕበራዊ ኢኮኖሚያዊ ምንቅስቃሳት ካብ ምጅማርን ዝዘለለ ዛጊድ ውሕስ ሰላምን ድሕንነትን ህዝቢ ትግራይ ከረጋግፅ ኣይከኣለን ዘሎ ከም ሳዕብየኑ ሕዚ እውን ህዝቢ ትግራይ ካብ ቤቱን መረበቱን ተመዛቢሉን ተሰዲዱን ልኡላዊ ግዝኣቱ ተመንጢሉ ሰብኣውን ዲሞክራሲያውን መሰላቱ ተጣሒሱ ድሕንነቱ ሓደጋ ወዲቑ መሰል ዓሰብ ምምሕዳሩ ተኸልኪሉ ንዝተፈፀሙሉ ገበናት ፍትሒ ሲኢኑ ሓደጋ ህልውናን ድሕንነትን እንፀላልይዎ ብግፍዒ ይድፋዕን ይብደልን ኣሎ እቲ ብኽቡር መስዋዕቲ ደቂ ህዝቢ ዝተፈረመ ስምምዕ ፕሪቶርያ ንዝተማልአ ብርሰት ብምዕጋት ህልውናን ድሕንነትን ከምኡውን መሰልን ብሄራዊ ረብሓን ህዝቢ ትግራይ ከረጋግፅ ኣብ ኢትዮጵያ ይኹን ኣብ ዞባ ውሕስ ሰላምን ፀጥታን ንምምፃእ ክጠቅም ብህዝቢ ትግራይን ብኻልኦት ደለይቲ ሰላምን ተስፋ ዝተገበረሉ እኳ እንተኾነ ብወገን መንግስቲ ኢትዮጵያ እቲ ብኹናት ከምፅኦ ዘይከኣለ ዓወት ብሽም መስርሕ ስምምዕ ፕሪቶርያ ኣቢሉ ኣሜን ኢሉ ዝግዛእ ህዝቢ ተቆራሪሳ ዝተኾርመየት ትግራይ ብሄራዊ መቃለሲ ውዳበታት ዘይብሉ ህዝቢ ብድምር ኣብ ልዕሊ ትግራይን ህዝባን ዘነፃፀረ ለውጢ ጂኦግራፍን ዲሞግራፍን ንምምፃእ ክጥቀመሉ ይፍትን ከም ዘሎ ናይ ኣደባባይ ሚስጥር እዩ ስለዝኾነ ኣብዚ እዋን መስርሕ ሰላም ስምምዕ ፕሪቶርያ ኣብ መንጎ ክልተ ተመዓዳደውቲ ሽቶታት ተወጢሩ ይጓዓዝ ኣሎ በቲ ሓደ ገፅ ህልውና ድሕንነት መሰልን ብሄራዊ ረብሓን ህዝቢ ትግራይ ብመሰረት ሕገ መንግስትን ንምርግጋፅ ዝዓለመ ቅኑዕ ባህጊ ሰላምን ረኸባን በቲ ካልእ ገፅ ድማ ትግራይን ህዝባን ብምንብርካኽ ሰዓሩ ኮይንካ ንምውፃእ ዝዓለመ ፍጹም ቅንዕና ዝጎደሎ ካይዳ ይረአ ኣሎ ከም ሳዕብየኑ እቲ ብሄራትን ብሄረሰባትን ኢትዮጵያ ካብ ባርነትን ሓሳረ መከራን ንምውፃእ ከቢድ መስዋዕቲ ከፊሉ ማዕርነት ዘረጋገፀ ህዝቢ ትግራይ ማዕርነት ሓሪምዎ መረበቱ ተመንጢሉ ተፈናቂሉን ተሰዲቱን ክብርታቱ ተሓዲጉ
عدد وردت إميت حمام الموتن خون تفريدوه تحت سب كوينو ينبر الله متوم كارس أجمن مكران كنوس كي تمهارز تمهارنا له كي تمهارز مهارنا له كان بوليتيكانياتات دما تحت حقل زلوا متقع صليبونا نرى لنا إذا زبان أموال تاريخ تجري اتزخف أنزس ألمن يون تدوهله بزح مجنان يقولن حزب تجري بموالو كبت فتناتات تفل يمو يفلتون بمخانو عوشت انت لحلح فتن ويبرتع عوشت انت حبر دما فنصحي وتصنيرو حزون اتمفتحي عوشت نعيزلو برحلاتن كبابن كنشاخوتن نقدام النزوهاوت بهراو ربحانا قديفنا عبس انحنا كنركبلو النخيل زعبا كنصمدن انت مريضنا بهراو حدنتنا تبتينو عدد صلاتي نخون العدل سفحيو بخالي غز اب تحت وررتي كوينو زساقزلو حزبنا حرازي وصلو لهونتنان كمون كمربتو تفناقيلون تسديتون زهالق زلو حزبنا ماخل غيرنا كنحبرن كنقالسن انتخيلنا نتدقاوي صقمن فتنان كنبدهو ايكخبدنا حبرتنا حدنتنا انتسطم ابرحقون قربان زلو كلهم حيلتات يفرحونا يدولينا يخبرونا بانصارون تنكون دما ينعقونا يدفرونا يورونا سلازي حزون تقولفو قداي عوشت يزلو لومي ياكل حمشاي كرمتي بكندا بزبل مري حساب عوشت نوصان زكاي زلو هزواو سلفن من قسقاسي اكلن فتحاو حطو سسكمن وانا وزعوان بمخانو غيزاو من محدار تግራይ بلب زقبلون زدقفون تغباريو ኣብ ልዕሊ ህዝቢ ትግራይ ተዳዕኒኑ ዘሎ ግፍዕን መከራን ካብ ዕቅን ንላዕሊ መሊኡ ይፈስስ ኣሎ ብምዃኑ ድማ ኩሉ ሰብ ዓቕሉ ይጽንቀቕ ኣሎ ስለዚ መንግስቲ ኢትዮጵያ ኮነ ማሕበረሰብ ዓለም ንድምፂ ህዝቢ ትግራይ እዝኒ ሂቦም ክሰምዑን ንሰላም ዋጋ ሂቦም ክሰርሑን ሕዝውን ደጋጊምና ንጽዋዕ ኣለና ህዝቢ ትግራይ ካሕሳን ሞሳን እምበር ግፍዕን መንከራን ዝግብኦ ህዝቢ ኣይኮነን በዘጋጣሚ ኣብዚ ህዝባዊ ሰልፊ ተረኺበ ንግዚያው ምምሕዳር ብምውካል ዘመሓላልፎ ቆዋማትን መልእኽታትን እንተሃልዮምኒ ሓደ ብሰንኪ ባዕላውን ወድዓውን ምኽንያታት ኣብ ሓደጋ ኣትዩ ዘሎ ብሄራዊ ሓድነት ህዝቢ ትግራይ ናብ ንቡር ንምምላስ ግዚያው ምምሕዳር ትግራይ ምስ ኩሎም ዝምልከቶም ኣካላት ተቐራሪቡ ክሰርሕን ክቃለስን ምዃኑ የረጋግጽ ክልተ መንግስቲ ኢትዮጵያ ብመሰረት ስምምዕ ፕሪቶሪያ ወረርቲ ሓይልታት ካብ ሕገ መንግስታዊ ግዝኣት ትግራይ ክወፁ ዘይሕጋዊ ምምሕዳራት ክፈርሱን حدشت سفرتي نابز مسؤول بوتا كملسون نخجبر كموسيتو دما أبتحت ورر تحيل تزول هزبنا الأولى ونتنان حرك وسن استمزابلن استسدتن هزبنا نحن نتوت حليون عم ربتون خملسن جزاو من محدار تجراي مس منجستي إثيوبيا تقراري وكسرح كم أون مس ملا استراتيجية وعمتات تجراي بمتحوارن نملا هزبنا بممرحن جبوك على خجبر كم زخنا يرجعز سلسة محبرة عالم بحفشة بفلاي دما حبرات أفريقيا إيجاد حبرات منقسات أمريكان حبرات أوروبان كم مفرام سمم بريتوريا جميرهم زنبرو سلام تاني زوا بقربا زكاتاتلون زجد سومن تواسعات أكلاس لزخنو سمم بريتوريا بزقبع كفز أمن وحس سلام نمرجع زخل بوليتيكا ولزق جمرن قبل علم منقستي إثيوبيا بوليتيكا ون دبلوماسيا ون سعنتون خعرفو جزاو من محدار تجراي عبرتيوك سرحيو أربعة استفناقلن استسدتن هزبنا نحم شاي كرمتي اب حسره مكرا كي يحلفو كم جزاو من محدار مس كلهم زملكتهم اكلات بمتحبار زدل كل عينت صعري زغبر كوينو እዚ صعري ودعاو عنقفات زغطمو انت كوينو دما بقلصي هزبنا كفلطو بمغبار اب معقوب طابياتا زل هزبنا نزخف اصقم كيقلع زكال كله كم زغبر نرغاغص حمشته كلهم بهراو ربحاتات تግራይ بسلاماو منقد نمرغغاص كل عينت صعري كجباريون تنبل بسلاماو منقد تزيتفتحو كبرن لالاونتن تግራይ تدفيرون توريرون كترفيو مالت كم زي كونه كفلت يقبع شدشته حريان متكلن حريان كلهم بهراو ربحاتات تግራይ بسلاماو منقد نمرغغاص كل عينت صعري كجباريون تنبل بسلاماو منقد تزيتفتحو كبرن لالاونتن تግራይ تدفيرون توريرون كترفيو مالت كم زي كونه كفلت يقبع شدشته
حريان متكلاو قوامن حزب تግራይ ምስ ኩሎም ናይ ቀረባን ርሑቁን ህዝብታት بسلامن لمعاتن تزاميدون تأساسيرون من بار سلازخونه إزبهجن مرجعات جزاو من محدار تجراي جبوس عري كجبريو حدر سواتنا نمو حاصل على ونتنا يغني الليل